ሰላም ክቡራት ተኸታተልቲ ሓበን ቤትና ከመይ ትኾኑ? ኣነ እግዚኣብሔር ይመስገን ሰላም ኣለኹ። ንስኹምን ኣብ ዘለኹምዎ ሰላም ክትህሉ በዓል ተስፋየ በዓል ሙሉእ ተስፋየ እምበኣር ሎማዓንቲ ድማ ቃላት ከምቲ ክገብሮ ዝቐነኹ ማለት እዩ ሒዘልኩም መፅእ ኣለኹ። ተፃረርቲ ቃላት ማለት እዩ ኣንፃራውያን ዝኾኑ ምስ ትርጉሞም ሒዘልኩም መፅእ ኣለኹ ማለት እዩ። ሰናይ ምክትታል ይኹነና እምበኣር ናብ ትምህርቲ ከብለኩም እየ። ፈርስኻይነን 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 ምርኣይ ወይ ከዓ ተራእየ። ፈርድቫይነን ፈርድቫይነን ምጥፋእ ፈርድቫይነን ምጥፋእ ፈርስኻይነን ምርኣይ ክኸውን ከሎ ፈርድቫይነን ድማ ምጥፋእ ማለት እዩ። ፈርስኻይነን ፈርድቫይነን ፊንደን ምርካብ ፊንደን ምርካብ ፈርሊዘን ድማ ምስዓር ወይ ማለት እዩ ምስዓር ወይ ከዓ ምጥፋእ ማለት እዩ። ፊንደን ፈርሊዘን ፍሪዘን ፍሪዘን በረደ ወይ ከዓ ምብራድ ማለት እዩ። ዶየን ድማ ምምካኽ ማለት እዩ። ዶየን ፍሪዘን በረደ ወይ ከዓ ምብራድ ማለት እዩ። ዶየን ድማ ምምካኽ ወይ ከዓ ምምካኽ ማለት እዩ። ፍሪዘን ዶየን ቪነን ምዕዋት ቪነን ምዕዋት ፈርሊዘን ድማ ተሳዕረ ወይ ከዓ ምስዓር ማለት እዩ። ምስዓር እኳ ዓወት እዩ ተሳዕረ ማለት እዩ። ቪነን ምዕዋት ፈርሊዘን ድማ ተሳዕረ ማለት እዩ። ዘይምዕዋት ወላ እንኳን እኽሊ ማለት እዩ። አንክሌይደን አንክሌይደን ምምላስ ማለት እዩ። ኣውትክሌይደን መውፃእ ማለት ክዳን ማለት እዩ። አንክሌይደን ኣውትክሌይደን ብኺነን ምጅማር ብኺነን ምጅማር ስቶፐን ምቁራፅ ስቶፐን ምቁራፅ ብኺነን ስቶፐን ብኬነን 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 ምእማን ማለት እዩ። ምእማን ኦንትኬነን ኦንትኬነን ምንፃግ ማለት እዩ። ብኬነን ምእማን ማለት እዩ ተኣምነሉ ነገር ተኣምነሉ ማለት እዩ ዝኾነ ነገር። ኦንትኬነን ድማ ኣይኣምነሉን ኣይትብል ኣይትኣምነሉን ማለት እዩ ትነፅጎ ማለት እዩ። ኦኬ ብራንደን ብራንደን ብራንድ ወይ ከዓ ብራንደን ባርዕ ብሉሰን ብሉሰን ምጥፋእ ምጥፋእ ማለት ተባርዐ ተጥፍኦ ማለት እዩ። ብሉሰን ምጥፋእ ማለት እዩ። ብራንደን ባርዕ ክኸውን ከሎ ብሉሰን ድማ ምጥፋእ ማለት እዩ። ብራንደን ብሉሰን ዴይለን ምምቃል ዴይለን ምምቃል ፈርሚንኽ ፉልድኸን ፈርሚንኽ ፉልድኸን ፈርሚንኽ ፉልድኸን ምርባሕ ዴለን ምምቃል ፈርሚንኽ ፉልድኸን ድማ ምርባሕ ማለት እዩ። ፈርሚንኽ ፉልድኸን ዴለን ፈርሚንኽ ፉልድኸን ድራይፈን ምንስፋፍ ድራይፈን ምንስፋፍ ዚንከን ምጥሓል ዚንከን ድማ ምጥሓል ማለት እዩ። ድራይፈን ፀለል ምባል ኣብ ማይ ሰለል ምባል ማለት እዩ። ምንስፋፍ ፀለል ምባል ኣብ ማይ ድራይፈን ዚንከን ድማ ምጥሓል ማለት እዩ። ትጥሕል ማለት እዩ። ድማ ምጥሓል ዚንከን ምጥሓል ድራይፈን ምንስፋፍ ፀለል ምባል ድራይፈን ዚንከን ኤተን ምብላዕ ካብ ምግቢ ማለት እዩ።
ድሪንከን ድማ ምስታይ ወይ ከዓ ዝስተ ማለት እዩ ምስታይ ኤተን ድሪንከን ኸይፈን መሃብ ኸይፈን መሃብ ክራይኸን ድማ ምቕባል ናቱ ኣንጻራዊ ማለት እዩ ኸይፈን መሃብ ክኸውን ከሎ ክራይኸን ድማ ምቕባል ማለት እዩ ትህብ ትቕበል ኸይፈን ትህብ ማለት እዩ ክራይኸን ድማ ምቕባል ማለት እዩ ኢክ ኸይፍ ኢክ ክራይኽ ኢክ ኸይፍ ኣነ ይህብ ኢክ ክራይኽ ኣነ ይቕበል ኸይፈን ክራይኸን خروين معباي كريمبن مقناس مالتي زي معباي مالتي كريمبن مقناس خروين معباي كريمبن مقناس إنلادن مصعن أوتلادن مرقاف مالتي أوتلادن مرقاف إنباكن مترناف مترناف زخون مترناف ماي زخون طرف بالك أب حدا ነገር ትጥዎ ማለት እዩ أوتباكن ድማ ትጥሪፍ ነበር موصع ማለት እዩ زي مترناف إنباكن ማለት ኣብነት ንበል ናብ መገሻ ትኸይድ ኣለኻ ምሽ ሕጂ ክራውንትኻ ኣብ ሓደ ቦርሳ ትገብሮ ኩሉ ትእትዎ ናብቲ ቦርሳ ማለት እዩ ትጥርፍ ኣለኻ ኢንፓከን ትብል ማለት እዩ እንድሕር ሕጂ ንኣብነት ካብ መገሻ መፂኻ ክራውንትኻ ትመዓራርዮ ኣለኻ ናብ ንበል ነቲ ክራውንትኻ ተውፅኦ ካብቲ ቦርሳኻ ማለት እዩ ኣውትፓከን ዘይ ምጥርናፍ ማለት እዩ ምውፃእ ማለት እዩ ናይ ምጥርናፍ ኣንጻራዊ ማለት እዩ ኢንፓከን ኣውትፓከን ኦኬ ኮመን መምጻእ ኻን ምኻድ ኮመን ኻን ኮፐን መግዛእ ፌር ኮፐን ምሻጥ ማለት እዩ ኮፐን ምግዛእ ኾን ከሎ ፌር ኮፐን ድማ ምሻጥ ማለት እዩ ፌር ያጥራይ ተወሲኻ ተዘላትሪኦ ኣለዎም ኮፐን ምግዛእ ኾን ከሎ ካብዚኣ ኮፐን ዛ ፌር ተወሲኻ ማለት እዩ ፌር ኮፐን ድማ ምሻጥ ማለት እዩ ኮፐን ፌር ኮፐን ለይፈን መንባር ለይፈን ህይወት መንባር ማለት እዩ ስቴርፈን ድማ ሙማት ማለት እዩ ስቴርፈን ለይፈን መንባር ስቴርፈን ሙማት ለይፈን ስቴርፈን ሉከን ሙሳኽ ሚስሉከን ምውዳቕ ማለት እዩ ዘይምዕዋት ሉከን ሕጂ ምስኻዕ ክኸውን ከሎ ምስኻዕ ይቕረታ ምውሳኽ ብለኩም ፀኒዐ ምስኻዕ ሉከን ምስኻዕ እዩ ትዕወት ማለት እዩ ምዕዋት ማለት እዩ ድሓን ንበሎ ሉከን ምስኻዕ ወይ ከዓ ምዕዋት ሚስሉከን ድማ ዘይምዕዋት ዘይምስላጥ ማለት እያ ሉከን ምስኻዕ ምስሉከን ድማ ምውዳቕ ማለት እዩ ሉከን ምስሉከን ኦንትሃውደን ምዝካር ኦንትሃውደን ምዝካር ፈርኼተን ምርሳዕ ኦንትሃውደን ፈርኼተን ኦፐነን ምኽፋት ስላዩተን ምዕጻው ኦፐነን ምኽፋት ስላዩተን ምዕጻው ኦፐነን ስላዩተን ኦብቴለን ምድማር ወይ ከዓ ምቁፃር ማለት እዩ ምውሳኽ ኦብቴለን ምድማር ኣፍትሬከን ድማ ምጉዳል ኦብቴለን ምድማር ወይ ከዓ ምውሳኽ ክኸውን ከሎ ኣፍትሬከን ድማ ምጉዳል ማለት እዩ ፕራተን ምዝራብ ዝቫይኸን ድማ ሱቕ ምባል ማለት እዩ ኣፍካ ምዕፃው ማለት እዩ ፕራተን ኣፍካ ፊትካ ምዝራብ ማለት እዩ ዝቫይኸን ድማ ሱቕ ምባል ማለት እዩ ፕራተን
zweigen. Fies, ረሳሕ ስኾን ጽሩይ ፊስ ረሳሕ ስኾን ጽሩይ ፊስ ስኾን ፍሉኽ ብፍጥነት ማለት እዩ ፍሉኽ ብፍጥነት ላንግዛም ቀስ ምባል ማለት እዩ ላንግዛም ቀስ ምባል ፍሉኽ ብፍጥነት ላንግዛም ድማ ቀስ ምባል ማለት እዩ ፍሉኽ ላንግዛም ፎል ሙሉእ ማለት እዩ ሌኽ ባዶ ፎል ሙሉእ ሌኽ ባዶ ፎል ሌኽ ፎር ቅድሚ ተይኸን አንጻር ፎር ቅድሚ ተይኸን ድማ አንጻር ማለት እዩ ፎር ተይኸን ፎር ዲል ጥቕሚ ፎር ዲል ጥቕሚ ና ዲል ጉድኣት ና ዲል ጉድኣት ፎር ዲል ና ዲል ፎር ኢን ኣብ ቅድሚት ኣኽተር ኢን ኣብ ድሕሪት ፎር ኢን ኣብ ቅድሚት ኣኽተር ኢን ኣብ ድሕሪት ፎር ኢን ኣኽተር ኢን ኢክ ኣነ ቫይ ንሕና ኢክ ቫይ ኦኬ እምበኣር ክቡራት ተኸታተልቲ ሓበን ቤትና ኤርትራ ናይ ሎማዓንቲ መደበይ ኣብዚ ወዲእ ኣለኹ ማለት እዩ ኣብ ዝቕፅል ብካልእ ቃላት ክንራኸብ ኢና ማለት እዩ ክሳብ ኣብ ዝመፅእ ቪድዮ ንራኸብ ሰሰናዩ ቻው